ያ፣ እው፣ ኣታ ኣብ ኩሉ ዓዲ ድዩ ዋላ ኣብዚ ዓዲ ጥራይ? ንኩልኹም ብፀሓይ ድሞትኩም፣ ንኩልኹም ዒራዒሮ ዘለኹም፣ ሊብያ ዘለኹም፣ ማይ ስርዋ፣ ዓዲ ኣቤቶ፣ ሱዳን፣ ግብፂ ዘለኹም። ውይ። ሰላም፣ ሎመዓልቲ ናይ የሱፍ ኣምፂአልኩም ኣለኹ። ንፋታሕ ትብል እንታይ ደኣ? ኣብ መጨረሻ እኮ ንፋታሕ። ንፋታሕ፣ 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 ፈፂምና ንረሳሳዕ። ያ፣ እዚ ኩሉ ብሓንሳእ ነይርካ ገለ ኣብ መጨረሻ እንታይ ትመፅእ? ንፋታሕ፣ ድሕራ ኸዓ ሞት። ፍትሕን ሞትን ሓደ እዩ። ፍትሕ፣ ሞት፣ ስደት፣ እስር ቤት። ያ፣ ንሕና ኸዓ ወላ ሓንቲ እኮ የብልናን። ወይ ይእሰር፣ ወይ ይጠፍእ፣ ወይ ይፋታሕ፣ ወይ ይመውት። ያ፣ እንታይ ትገብር እሞ? ብሰንኪ ምኽንያት እዚ ገዛ ጋዕዝዩ፣ መደብ ወሓሎ ክትብሎስ ቀሊል እዩ። ያ። ያ። እወ፣ እዚ ናይ ኦሮሞ መይቱ ኣበይ? ኣብ ኣዲስ ኣበባ ሲ ኦሮሞ እኮ ኣይትደርፍ። ሰንቢደ እኮ። እዚ እኮ ኤፍሬም ታምሩ ኣይኮነን። ሕጅስ 52 ሰብ ከዓ መይቶም። እንታይ ጽላት እዩ? እወ፣ ሓንጎል ደየለ። ደሓር ክደርፍ ከሎ ከ እንታይ ዝብል? ብዛዕባ ፍቕሪ ኣይኮነን። ልክዕ ከምዚ፣ ያ፣ ከም ሄለን መለስ፣ ከም ሞት ትኹል ዘልዚልካዮም ተወንጨፍ፣ ብኦሮሞ እዩ ግን። ኣቃጺልካዮም ተወንጨፍ ገለ እዩ ዝብል። ብዛዕባ ጽርግያ፣ ማይ፣ ኢኮኖሚ ደይ ይዛረብ። ደሓር በትሪ ላቶ ከምዚ እናበለ፣ ተይ። ኣታ በትሪ ደለናን ሓንጎል ኢና ደሊና። ወላ ኣዲስ ኣበባ ጋር ዝቃተሉ። ሕጂ እዞም ኤርትራውያን ሲ ካብ ገሃነብሳት ሲ ናብ ገሃነብሳት ከይዶም። ፈሊጡ? እቲ ፕሬዚደንት እንታይ ኢሉ? ሱዳን፣ ኢትዮጵያ፣ ሩዋንዳ፣ ኡጋንዳ፣ የመን ንኩለን ሓዊ ክእትወለን እኮ ኢሉ ሓደ መዓልቲ። ኣይሰማዕኩምን እምበር? ያ፣ ማን ዝሰምዕ ሰብ እኮ የለን። በቃ ሕጂ ይገይሽ እንታይ ብሎም? ዘልዝልዎም። ይገይሽ ኣቃጽልዎም። ይገይሽ፣ ዋይ። ንፋታሕ። ንፋታሕ ኣብላ ኣሎ። ብዙሓት ኤርትራውያን ተፋቲሖም፣ ጽምዋ ንሓንሳእ ብግዜ፣ ብገንዘብ፣ ብሓንጎል፣ ሞት። ንፋታሕ፣ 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 ንፈላለይ፣ ንረሳሳዕ። ክኸፍእኻ መዓት እዩ። ብሓንሳእ ኔርካ ክትፈላለ ከለኻ ቻው፣ ውኽፍ፣ ዳርጋ ከም ዝሞት እኳ እዩ። ካብ ሞት ድፈልዩ ከምዚ ኣብ ሳንዱቕ ኣይትኣቱን እምበር። የሱፍ እንድዩ ምሽኪነ። ንፋታሕ፣ ንፋታሕ። ከምዚ ንሰማማዕ፣ ንፋቶ፣ ንፋቐር ድዩ ትሰማዕ? ያ፣ ንፈላለ፣ ፈጺምኪ ረስዐኒ። ኣይደልን እየ ሓዳር ምሳኺ። ጎዲልኒ ንዓይስ በዲልክኒ። በቃ፣ ካብ 61 ክሳዕ ሕጂ ንፈላለ፣ ንፋታሕ፣ በሎም፣ ሕረዶም፣ ዘልዝሎ። ያ፣ ዓረቕ የድልየኒ ኢሉ። ኣብ መንጎና ዓራቒ። ያ። ጌርኪ፣ በዲልክኒ፣ ብኽእለትኪ ዓቕሚ ጌርኪ። ያ፣ ይጽናሕኺ ኣብ ቅድሚ ክብል ኣሎ ምሽክናይ። ንፋታሕ፣ ንፋታሕ፣ ንፋታሕ ሓፍተየ፣ ንፈላለ። ያ፣ ንረሳሳዕ ግን ኣይከኣልን። ከመይ ኢልካ ክትረሳሳዕ? ኤኒወይ፣ ናይዚ ኦሮሞ ኣነ ከማን ኣይፈልጥን እየ ነይረ፣ ምስ ሞተ እየ ፈሊጠ። ሕጂ መይቱ ኢሎምስ 52 መይቶም፣ እንታይ ጽሉል ህዝቢ እዩ። መለስ እንታይ ኢልዎም? ጸላኢኹም ጥሜት እዩ፣ ድንቁርና፣ ማይ፣ ፊዚክስ፣ ኬሚስትሪ፣ ላዛኛ፣ ክትፎ፣ ክነግሮ፣ ክትፎ ይፈልጡን እዮም። ብኦሮሞ ከምዚ ገይሮም ዘልዝሎ፣ ሕረዶ። ደሓር እዚ ዕርቂ ናይ ኤርትራ ግደፍ ኢሎሞ እዮም። ኣታ ናብ ኤርትራ ኣይትኺድ፣ ኣብ ኤርትራ ካሊእ የለን። ውግእ ጥራሕ እዩ። ወዲ ኣፎም ኢሱ ክብል ሕጂ በቃ እዛ ወርሒ ከማን ኣይጸንሕን እያ፣ ከጥፍእዎ እዮም፣ ክትርእዩ ኢኹም። ኣነ ይነግር እየ፣ ግን ሰብ ኣይኣምንን። እምበር ይነግር፣ ካብ ቀደም ይነግር፣ ኣታ ግደፉ፣ ኣታ ግደፉ። ከምኡ እንዲ። ንፋታሕ፣ ንፋታሕ፣ ሓፍተይ፣ ንፈላለ፣ ንፈላለ፣ ፈጺምና ንረሳሳዕ፣ ንፈላለ። የደንግጸካ ወዲ። ኣነስ እንታይ ይረኣየኒ? እዚ ኩሉ ፍቕሪ ሓሊፉ ገለሲ ንፈላለ ክትብል እውን ክኸፍእ። ወላ ኣበይ ክኸይድ እንድዒ? ንፈላለ። እምበር ኩሉ ኤርትራዊ ወደይ ፋሕ ኢሉ ካብ ሳውዝ ኣፍሪቃ። ኣብ ቻይና ኣለዉ ኤርትራውያን ሰሚዐ ብቐዳማይ። ኣብ ቻይና። ቻይና እኮ 33 ቢልዮን እዮም። ኦክስጅን የለን ኣብ ቻይና። ኦክስጅን የለን። ሓደ ኤርትራዊ ኢዱ ሂቡ። ካበይ ኢኻ መጺኻ ኢሎሞ፣ እውይ፣ ሰንቢዶም። ኣታ በጃኻ ተመለስ እባ ገለ ኢሎሞ። ጎየምኒ ኢልዎም ከኣ እሱ። ያው፣ እንታይ ይጎዩኻ እምበር እንታይ ደኣ። ኣብ ህንዲ ኣለዉ። እንድዒ፣ 133 ትሪልዮን ገለ እዮም። ኣብኡ ከኣ ኤርትራውያን ኣለዉ። ሓደ ፊዚክስ የጽንዕ። ኣብ ህንዲ፣ ኣብ ህንዲ ፊዚክስ የጽንዕ። ፈላለይ፣ ቻው፣ ፈላለይ፣ ክዶኒ፣ ኣኽለኪ፣ በዲልክኒ፣ ኣሲ፣ ኣኽለኪ። ምርር እንዲ ኢልዎ። ዓለምሲ ጽልምት ኢላቶ። ኩሉ ኣብያቶ። ፍቕሪ፣ ገንዘብ፣ መኪና፣ ገዛ፣ ጥዕና፣ ፖለቲካ፣ ሃገር፣ ኩሉ ኣብያቶ ሽዑ። ንፋታሕ፣ ንፋታሕ፣ ንረሳ። እንደግሞ እምበር እንታይ ኢላ? ንፈላለ ብላ ኣላ። እንታይ ተፈላሊና እንዲና? ዘይተፈላለዩ እምበር ንሕና ለሚድናዮ ተፈላሊና። ኤኒወይ፣ ናይዚ ኦሮሞ ክዕለኩም ደልየ፣ ባዕሎም እዮም ኣምሓሩ፣ ኦሮሞ፣ ወላ እዞም ትግራይ ባዕሎም እዮም። ሓንቲ ኣይሓስቡን እዮም። ዘየልቅስዎ። ዋ፣ ስማዕ እንዶ፣ እንድሕር ካንሰር ሓሚምካ ኢሉካ፣ ኣብ ኣጻብዕትኻ ከይድካ ቁርጽ ተብላ ትሓዊ። ኤርትራ እኮ ካንሰር እዩ። ካንሰር እዩ ኤርትራ። ናይ ኣፍሪቃ ካንሰር ኤርትራ እዩ። እዚ ወዲ ሸርሙጣ እዩ። እዚ ኩሉ ሓይሊ ከለዎምሲ፣ 120 ሚልዮንሲ ሓንጎል ዘይብሎም። ናይ ኢትዮጵያ ሙሉእ ሓንጎልሲ 5 ግራም ገለ እያ ትኸውን። ኪድ ኢሎምሲ ኣልግስ ኣብ ኡጋንዳ መን ድዩ ኣልጊስዎ ንኢድ ኣሚን? ታንዛንያ። ህዝቢ ኢትዮጵያ ስቕ እዩ በቃ። ይስዕስዕ በትሪ ገይሩ። ሆ፣ ሆ። ኤኒወይ፣ ንሕና ነጊርና ኢና፣ ግን ዳርጋ ኣፍሪቃ ሙሉእ ከምኡ እዩ። ጃፓንሲ 90 ሚልዮን እዮም። ህዝቢ ኣፍሪቃ ክንደይ እዩ? 80 ቢልዮን ገለ እዩ ዝኾን። ሓንጎል ዶ የለ? ህበይ ትሓይሽ። ህበይ ሕጅስ በቃ ኣፍሪቃ ክትገድፎ ጀሚራ። ጃፓን ወይ ኖርወይ ገለ ትኸይድ ኮይና። ኣብኡ ሓይሽ። ኣነ ዘሕዘነኒ ሲ እቶም ሃገርና ኢሎም ዝስዕስዑ ገለስ ማይ ደይብሎም። ያ፣ ቡን ኣፍሊሖምሲ ማይ ደየለ። ስዋ ክጸምቃሲ ማይ ደየለ። ያ፣ እንድሕር ትስዕስዕ ኮንካ እኮ ማይ ኣይመጽእን እዩ ባዕሉ። ማይ ቡምባ ጌርካ፣ ኣይፈልጥዎን እዮም ግን ቱቦ ጌርካ ቀስ ኢልካ ፍሒርካ ኢኻ ተምጽኦ። ዋላ ሓንቲ ይፈልጡን እዮም። ማይ ክሃርም ይጽበዩ። ኣንታ ማይ ሃርም። ይጽናሕኪ። ንፋታሕ፣ ንፋታሕ፣ ንፈላለ። ኣነ ፈጺመ ረሳሳዕ፣ ኣነ ፈጺመ ረሳሳዕ። ያ፣ ኩሉ ሽግር እዩ። ፍቕሪ ክትጅምሮ ከለኻ ሽግር እዩ። ክትውድኦ ከለኻ ሽግር እዩ። ክትፋታሕ ሽግር እዩ። ኣምላኽ ወላ ሓንቲ ጽቡቕ ኣይፈጠረን። ብእውነት። ኣምላኽሲ ወላ ሓንቲ ጽቡቕ ኣይፈጠረን። ኩላ ሽግር። ደሓር ከኣ ኣይምልስን እዩ። እንታይ? ደሓር ሓንጎል ኣይሃበናን። እምበር ናይ ህዝቢ ኣፍሪቃ ሓንጎልሲ፣ እንታይ ኣነ ከማን ያ፣ 1 ፕላስ 1 እንታይ ይብልዎ? 11 ይብልዎ። በዓል ወትኹን፣ በዓል ውጩ፣ በዓል ፍሒራ፣ በዓል ኣንከረ። 1 ፕላስ 1 11 ይብልዎ። 0 ፕላስ 0፣ ክልተ ዜሮ። ዋ፣ ደሓን፣ ተቐጽዑ፣ እንታይ ደኣ? ንፋታሕ፣ ንፋታሕ፣ ፍትሐኒ፣ እመኑኒ፣ ይኣኽለኒ፣ እመኑኒ። እምበር ክንደይ ሰብ ኣለዉ ደይ በይኑ? ገሊኡ ገዛ ይሸይጥ፣ ገሊኡ መኪና ይሸይጥ፣ ገሊኡ ቴሌቪዥን ኣቑሑ ይሸይጥ። ብድሙ ድበኣሱ ኣለዉ። ገሪሙኒ። ክፋትሑሲ ብድሙ ተባኢሶም። ብድሙ! ውይ፣ ኣታ ኣምላኽ፣ ብድሙ ባእሲ። እንታይ ኣበይ ሰሚዐ ገለ? ቴሌቪዥን ንዓኺ፣ ፍሪጅ ንዓኺ። ኣብ መጨረሻ ሽዑስ ድሙ ክንመን ኢላቶ። ድሙ? ያ፣ ብቴሌቪዥን፣ ብኣይፎን፣ ብሳሎን ደይ ተባእሱሲ፣ ብድሙ ፍርዲ ቤት ከይዶም። ኣብ ዓዲ እንግሊዝ ይመስለኒ፣ ሰንቢደ፣ ብድሙ ፍርዲ ቤት ከይዶም። ብኸልቢ። ብቆልዓ ደይ ተባእሱ። እዞም ክልተ ቆልዑ ንመን? ደሓን ድሌትካ ገለ ተባሂሎምሲ፣ ከልብን ድሙን ንመን? በቃ ፍርዲ ቤት ከይዶም። እቲ ግዜ ሲ ነገረካ ኣበይ በጺሑ ኣሎ? ኤኒወይ፣ ኣታ እሞ፣ እው ጸሓይ ዘሎ። እውይ። ኣነ ኣላፊ። ናይ የሱስ ስምዖ ወደይ ምሽክናይ። መይቱ ይመስለኒ ከማን እዚ። ያ፣ ዋላ ሓንቲ፣ ጥዑይ እኮ የለን። መን ተሪፉ? በረኸት መንግስተኣብ ክንደይ ሕጂ? 130 ገለ ዓመቱ። መሊሱ ኸዓ ሓውዩ። ዋ። ሆስፒታል ኣትዩ ነርስ መሊሱ ሓውዩ። ሕጂ ኸዓ ብሕጂ 50 ዓመት ከኣ ኣለዎ። ዋ፣ ሓፈልና እዩ። ክደርፍ ኸዓ ሕጂ። ደሓር ንኹሉ ደሪፍሉ። ንኤክስፖ ደሪፉላ፣ ንካቴድራል ደሪፉላ፣ ንህቢ ደሪፉሉ፣ ንዝብኢ ደሪፉሉ። በረኸት መንግስተኣብ። ንሓንቲ፣ ዋ፣ ንኮኾብ ደሪፉላ፣ ንጸሓይ። በቃ። ሰላም፣ የቐንየልና ብእውነት። ኣነ ብጣዕሚ ተፈትየ፣ ገሪሙኒ እኮ እዩ። ኣነ እኮ ኣጋጣሚ ከይ ጀሚረ እየ። እዚ ኮሮና ምስ ዓጸወኒ ሲ ግዜ ክሓልፍ ኢለስ ድሮ ክንደይ 3000 ገለ ሰብ ፈትውኒ። ኣነ ደልየ ነበርኩ ግን ሃፍታም ኤርትራዊት ከምዚ 170 ሚልዮን ዘለዋ ኤርትራዊት ከምዚ ሽኮሪና ንዓ ገለ ትብለኒ እያ ደልየ እምበር ምኻን እወ ካብ ቀደም ከዓ ምዝንጋዕ ፈትየ እየ ነይረ። ኣነ ኣዘናግዒ ተባሂለ። ደሓር ከዓ ቀሺ እኮ ኮይነ ተሓሲበ ነይረ። እወ፣ ኣመንደፈራ ንቀሽነትሲ ቀሪበ ነይረ ከመይ ግን ቀሊል ኣይኮነን። እዋ፣ ቅሽነት። እምበር፣ ግደፉ ኢልናዮም ቀደም ኣብ ሳንታ ኣንቶኒዮ ናይ ወትኹል ኣይትስምዑ፣ ሻዕብያ ኣይትበሉ፣ ድምፂ ሓፋሽ ኣይትስምዑ ኢልናዮም ስሒቖምና ሽዑ። ኣይነ ስሒቖምና። እንታይ ኮንካ ትብልኩስ? ብጅግና ህዝቢ ኤርትራ ትፃወት ብለኒ። ኣይ፣ ባንዳሓን ክዝክረኒ ኢኻ ኢለ። ዘኪሩኒ መስለኒ ግን ያ ብፋስ ገይሮም ያ ቁርፅ፣ ቁርፅ፣ ቁርፅ ኣቢሎም ኣብ ጥቓ ኤክስፖ። ያ ኣየድልን እዩ። ስለምንታይ ህዝቢ ኤርትራ ነጊርዎም እዩ። ህዝቢ ኤርትራ ኮንዶም እዩ። ኮንዶም ድሕሪ ሴክስ ትጉሕፎ ኢኻ ኖርማል፣ ኣይትሓጽቦን ኢኻ። ህዝቢ ኤርትራ ኸዓ ኮንዶም እዩ። ተጠቐመሎም፣ ቁረጾም፣ ተጠቐመሎም፣ ቁረጾም፣ ተጠቐመሎም፣ ዘልዝሎም። በቃ 59 ዓመት ሓደ ሰብ። ያ፣ ሓቁ እንዲ የሱፍ፣ ንፋታሕ፣ ለለኒ፣ ንፈላለ፣ ኣነስ ይኣኽለኒ፣ ለለኒ፣ ይኣኽለኒ፣ ለለኒ፣ ይኣኽለኒ። ኤኒወይ፣ ክንደይ ኣሎ? እዚኣ ናይ መጨረሽታ። ንፈላለ፣ ንረሳሳዕ። እዚኣ ሕጂ ናይ መጨረሻ ስምዕዋ። እዚ የሱፍ መን እዩ ዝበሃል ወደይ? የሱፍ ስዒድ ምስለኒ። የሱፍ ኢብራሂም? የሱፍ ስዒድ እዩ ዝበሃል። መይቲ ይመስለኒ ወደይ። ብጊታር እዩ ዝፃወት። ከምዚ ናይ ትዝታ ጥራሕ እያ። ዓለም ኣይኮነሉን። ዋ። ርሓቂ፣ ጸሊአኪ ካብ ርሓቂ። ሎሚ ወላ ክዓርቆ ደለምሲ ደደሊ ሓቁ ኣይደልን እየ። ኣብ መንጎና ዓራቂ በል ኣሎ። ህይወትኪ ዓቕሚ ጌርኪ፣ እዩ ኣብ ቅድመኺ ይጽናሕኪ፣ ርኽብዮ ኣብ ዓይንኺ ጽናሕኺ። ንፋታሕ፣ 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 ንፈላለይ ፈጺሙ ንረሳሳዕ፣ ንፈላለይ። ያ፣ ህዝቢ ኤርትራ ኩሉ ተፋቲሑ እኮ ሕጂ። ብውድብ፣ ብኣውራጃ፣ ብቋንቋ፣ ብብሄር ዝብላዕ ዘይብሉ። ቻው፣ ንፈላለይ ኣይደልን እየ ኣብ መንጎና ዓራቂ። ፍትሐኒ፣ ንፋታሕ፣ ፍትሐኒ፣ ይኣኽለኒ። ያ፣ ይኣኽለኒ ይብል ኣሎ ኣደይ ምሽክናይ። ብሰንኪ ምኽንያት እዚ ገዛ ጋዕዘየ፣ እው፣ ልቻ ከዓኒ ኣጥፋእያ ኢሎምንሲ። ዓይነይ ሃሪማትኒ ኢልኒ ሓደ። ያ፣ ኣነ ኸዓ ናይ ክስታደይ ይፈቱ ኮይነ። ያ፣ ትርእዩ ኣለኹም ጸሚቱ ምሽ? ያ። እዚኣተይ ከዓ ሓሚመ እዛ ኩርምተይ። ንፋታሕ፣ ንፋታሕ። ትሪኣ ኣላ ኩርምተይ? ያ። ፈሊጠ እንዴ ዘጸልምቶ? ፈጺምና ንፈላለ፣ ንፈላለ፣ ንፋታሕ፣ ንፈላለ፣ ኣይክእሎን እየ። ኤኒወይ፣ እቶም ኣዲስ ኣበባ ዘለኹም ኤርትራውያን፣ ኢትዮጵያ ተጠንቀቑ ብል ነይሩ። ያ፣ ምስ ኦሮሞ ብዙሕ ኣይትቕረቡ። ያ፣ ኩሉ ሽግር ደይውዳእ። ጋኔን ትሰድድ፣ ሰይጣን ይመጽእ። ሰይጣን ትሰድድ፣ ዲያብሎስ ይመጽእ። ዲያብሎስ ትሰድድ፣ ውጭ መጽእ። ውጭ ትሰድድ፣ ፊልጶስ መጽእ። ፊልጶስ ትሰድድ፣ ወትኹል መጽእ። ወትኹል ትሰድድ፣ ጓል ኣንከር ትመጽእ። ደኺምና እኮ። ያ፣ እንድዓይ። ኢየሱስ፣ ኩሉ ፈቲና ኢና፣ ምዃን ኣቢና እዩ። ሕጂ ናባኻ ንገድፎ ኣለና። ኣደይ ማርያም፣ ንወድኺ ትስእዮ፣ ንመንፈስ ቅዱስ፣ ቅዱስ ሚካኤል፣ ክስቶ ኸዓ፣ ቅዱስ ጴጥሮስ፣ ኩሎም ጻድቃናት ሕያዎት ሓግዙና። ያ፣ ደኺምና። ሓቅ ንፈላለ። ቻው። በስመ ኣብ ወወልድ ወመንፈስ ቅዱስ። ጽቡቕ መዓልቲ።